ሰላም ክቡራት ተኸታተልቲ መረብ ኒውስ ሎማዓንቲ ብናይ መጀመርያ ናይ ላይቭ ትሕዝቶና ተመፂና ተራኺብና ኣለና ሎማዓንቲ ሓደ ሰበር ዜና ዝኾነ ናባኹም ሒዘልኩም መፂእ ኣለኹ ብዚ ሰበር ዜና እዚ ድማ ብዛዕባ ናይ ጀነራል ታደሰ ወረደ ህልው ኩነታትን ውሳነኦምን ዝምልከት እዩ እዚ ከም ተፍቲ ርእሲ ትርእይዎ ዘለኹም ሎማዓንቲ ሓደ ዓብይ ዝኾነ ሓበሬታ ወፂኡ ኣሎ እዚ ሓበሬታ እዚ ድማ ብዛዕባ ህልው ኩነታት ናይ ጀነራል ታደሰ ወረደ ከም ዝፍለጥ ኣብዚ ካብ ትማል ጀሚሩ ብጣዕሚ መዘራረብ ኮይኑ ዝቐፂሉ ዘሎ ዛዕባ ጀነራል ታደሰ ወረደ ካብ ስልጣኖም ተባሪሮም እዮም ጀነራል ታደሰ ወረደ ካብ ስልጣኑ ንኽባረር ጀስት ሓሳብ ቀሪቡሉ ብሰላም ስልጣን ካርክብ ተባሂሉ ግን ንሱ ኣይተቐበሎን ገለ ዝብል ብዙሓት ዓይነት ወረታት እናተሰምዑ ፀኒሖም እዮም ሕዚ ከዓ ብኣምሓርኛ ሓደ ሰበር ዳርጋ ዝኾነ ሓበሬታ ይወፅእ ዘሎ ክብረት ተኸታተልቲ እቲ ሓበሬታ ንሱ ሙሉእ ብሙሉእ ካብ ኣምሓርኛ ብዝተወሰነ መልክዑ ቅንጭብ ቅንጭብ ኣቢለ ፅሙቕ ኣቢለ ካብ ኣምሓርኛ ተርጉመ ናባኹም ከቕርበልኩም ዝኽእል እቲ ብኣምሓርኛ ዝተፈነወ ሓበሬታ ዝሰበር ኢልና ነቕርቦ ዘለና ሓበሬታ ድማ ንምንታይ ብኣምሓርኛ ክቐርብ ተደልዩ ንምንታይ ብኣምሓርኛ ከምዚ ዓይነት መግለፂ ወፂኡ ንምንታይ ብትግርኛ ዘይወፀ ዝብል ኣብ ሕብረተሰብና ብዙሕ ቅሬታታት እናልዕለ እውን ስለ ዘሎ ክቡራት ተኸታተልቲ ሕዚ ከምቲ ኩላትና ንፈልጦ ኣብ ሕቶ ምልክት ዘሎ ጀነራል ታደሰ ወረደ ኣብ ሰዓት እዚ ወሪዱ ዝብሉ ብዙሓት ዋላ እኳ እንተሃለዉ ግን ክነረጋግፆ ብዝኽኣልናዮ መሰረት ተኮይኑ ግን ኣብ ስልጣን ከም ዘሎ እዩ ዝበፅሐና ሓበሬታ ዘመላኽት ዘሎ ክቡራት ተኸታተልቲ ንሕና እውን ከም ዝበፅሕናዮ ማለት እዩ ኣብዚ ሰዓት እዚ ጀነራል ታደሰ ኣብ ስሩዕ ስሩሑ እዩ ዝርከብ ናይ ዝተወሰኑ መዓልታት ዋላ ዕድመ ስልጣኑ ዋላ ዝተረፈ እንተኾነ ግን ብሰላም ከርክብ ተሓቲቱ ነይሩ ዝብሉ ሓበሬታታት ወፂኦም ኣለዉ እንተኾነ ግን እሱ ድሓን ዝፀንሕ ነገር ይኹን እሞ ኣስተት ጀነራል ታደሰ ወረደ ኣብ ስልጣን ካብ ዝሽየም ናብዚ ኣስተት 11 ወርሒ ገይሩ ኣሎ ናይ ሓደ ዓመት ፃንሒት ክገብር እዩ ተመሪፁ ታደሰ ወረደ እዚ ኣብ ውሽጢ እቲ ናይ ኣዋርሕ ስልጣኑ ድማ ዝፈፀሞምን ዘይፈፀሞምን ብዙሓት ጉዳያት ክህልዎ እዮም ንሳቶም እውን ከም ኣጀንዳ ተገይሮም ከም 8 ነጥብታት ተታሒዞም ነቲ ጀነራል ንሱ ንምውራድ ዝተገበሩ ፈተናታት ከም ዘለዉ እዩ እናተነገረ ዝርከብ እቲ ዋና ሕዚ ነዚ ምፍጣጥ እዚ ኣምፂዎ ዘሎ ግን ሓደ ዓብይ ምስጢር እዩ ወፂኡ ዘሎ ብሰዓት እዚ እሱ እውን እንታይ እዩ ናይ ፕሬዚደንት ስራሐይ ብኣግባቡ ክሰርሕ ኣይከኣልኩን ብምባሉ እዩ ጀነራል ታደሰ ብሰዓት እዚ ኣነ ስራሐይ ናይ ፕሬዚዳንት ዋላ ሽመይ ይወሃበን እምበር ዋላ ሽመኛ ንኹን እምበር ብኣግባቡ ክሰርሕ ኣይከኣልኩን ሓደ ካውንስል ዝበሃል ከም ዝተመስረተን እቲ ካውንስል ዝበሃል ድማ ካብ 54 ክሳብ 60 ዝኾኑ ኣባላት ዘካተተ ከም ዝኾነን እቲ ካውንስል ንሱ ጥራይ ንትግራይ የመሓደር ከም ዘሎን ኣነ እቲ ናይ ፕሬዚዳንት ዝበሃል ናይ ሽም ፕሬዚዳንት ጥራይ ከም ዝኾንኩ እምበር ብዙሓት ዝውሰኑ ውሳነታት ኣብ ትግራይ ዝግበሩ ውሳነታትን እቲ ዝፍጠር ዘሎ ዝወፅእ ዘሎ መግለፅታት በሙሉኡ ንዓይ ዝምልከት ከም ዘይኮነን ኣነ ከም ዘይፈልጦን ዝብል ሓደ ሓበሬታ እዩ ብኣምሓርኛ ውፅኦም ዘሎ ክብረት ተኸታተልቲ እዚ ብጣዕሚ እዩ ዝገርም ብጣዕሚ እዩ ከዓ ዘናድድ ኣብ ትግራይ ዝፍጠር ዘሎ ኩነታት እቲ ፖለቲካዊ ትርምስናና ሕዚ እውን ቀፂሉ እዩ ዘሎ ክብረት ተኸታተልቲ እዚ እዩ እምበር እቲ ናይ ሎማዓንቲ ሰበር ዜናና ናብ ህዝብና ንኽበፅሕ ሼር ግበርዎ ክብረት ተኸታተልቲ ህዝብና በዚ ሓበሬታ እዚ ሰሚዑ እቲ በዓሉ ክውስኖን ክፈልጦን ዝግብኦ ነገራት ዘሎ ምንታን ክፈልጥ ኩላትኩም ሼር እናገበርኩም ላይክ እናገበርኩም ክትጅምርዎ ኢላብኩም ክብረት ተኸታተልቲ ላይክ እናገበርኩም ተጀሚርኩሞ እቲ ኣልጎሪዝም እውን ስለ ዝፈትዎ ናብ ህዝብና ናብ ኩሉ ንኽበፅሕ ይገብሮ እዩ ዝትሕዝቶ እዚ ክብረት ተኸታተልቲ ሞ ዝምድላው እንተፈቲኹምዎ ኣብ ዓድና ኣብ ክልልና ኣብ ሃገርናን ኣብ ዞባናን ዘለዎ ሓደሽቲ ምዕባለታት ንምስማዕ እንድሕር ደሊኹም ድማ ነዚ መረብ ኒውስ ቻናል ሰብስክራይብ ምግባር ከይትርስዑ ክብለኩም ይደሊ ክንቀፅል ከለና እዚ ጀነራል ታደሰ ኢልዎ ዘሎ ሎማዓንቲ ከምሱ ኢልካ ከም ብዋዛ ዝሕለፍ ነገር ኣይኮነን እቲ ኣብ ትግራይ ተፈጢሩ ዘሎ ምፍጣጥ ሕዚ እውን ናብ ዝለዓለ ደረጃ ዝበፅሐሉ ሰዓት ኢና ከምዚ ንብለኩም ዘለና እቲ ሕዚ ናብ ጠርዚ በፂሑ ዘሎ ምፍጣጥ ድማ ጀነራል ታደሰ ወረደ ካብ ዝምረፅ ኣብ ውሽጢ 3 ወርሒ ናይ ካውንስል ዝበሃል ከም ዝተመስረተን እቲ ካውንስል ዝበሃል ድማ ብናይ ሕወሓት ዓበይቲ ሰበስልጣናት ከም በዓል ደብረፅዮን ሞንጆሪኖ ኣለም ገብረዋህድን ካልኦትን ዝኣመሰሉ ዓበይቲ ሰበስልጣናት ከም ዝተመርሐን እቲ ካውንስል ዝበሃል ንኽምስረት ድማ ዓብይ እጃም ዘበርከቱን እቶም ናይ ሕወሓት ሰበስልጣን ከም ዝኾኑ እዩ ዝንገር ዘሎ እቲ ጀነራል ታደሰ ዘውፅኦ ሓቂ እውን ንሱ እዩ ኣብ ሳልሳይ ወርሒ ናይ ሽመት ግዜ ካውንስል መስሪቶም ኣነ ምንም ከይሰርሕ ገይሮም ነዮም ኣነ ኣብቲ ካውንስል ናይ ምክትል ኣቦ ወንበር ሽመት ተዋሂብኒ ዝብል ኣብቲ ዝተዳለወ ካውንስል ብርግፅ ናይ
ካብ 54 ክሳብ 60 ዝኾነ ኣባላት ከም ዘለውዎ እዩ እቲ ሓበሬታ ኣውፂእዎ ዘሎ እዚ ካውንስል እዚ ድማ ዘጣየሽዎ ካብ ህወሓት ከምኡ ድማ ካብ ኣዘዝቲ ሰራዊት ዓበይቲ ጀነራላትን ንሳቶም ኮይኖም እዮም እዞም ብላዕለዋይ ደረጃ ብመሪሕነት ደረጃ ዘንቀሳቅስዎ ዘለዎ ማለት እዩ ክቡራት ተኸታተልቲ እዚ ናይ ፕሬዚዳንትነት ስራሕ እውን በቲ ካውንስል ንሱ ተመንጢለ እየ ይዝብለና ዘሎ እቲ ዝዛረበኩም ዘለኹ ድማ ካብቲ ኣምሓርኛ ዝተተርጎመ እዩ እቲ ኣምሓርኛ ድማ ዘውፅኦ ድማ ኣውራምባ ታይምስ ዝበሃል ሚድያ ዝወፀ እዩ እዚ ብኣምሓርኛ ክወፀሉ ዝተደለየ ምክንያቱ እውን ሓደ ዓብይ ፖለቲካዊ ዝኾነ ሽጣራ ከም ዘለዎ እዩ ዝነገረሉ ዘሎ ብሰዓት እዚ ንህዝቢ ትግራይ እውን ካብ ሕንቅልሕንቅሊተይ ክወፅእ ኣይከኣለን ዘሎ እዚ ፖለቲካዊ ተርምስናና ሕዝቡን ቀፂሉ ዘሎ እቶም ካውንስል ዝበሃል ዝመርሑ ካብ ህወሓትን ካብ ሰራዊትን ከም ዝኾኑ ነጊረኩም ኣለኹ በዚ መሰረት ድማ ዶክተር ደብረፅዮን ገብረ ሚካኤል ኣቦ ወንበር ናይቲ ካውንስል ተገይሩ ከም ዝተመርፀን ከምኡ ድማ ጀነራል ታደሰ ወረደ ድማ ምክትል ኣቦ ወንበር ኮይኑ ከም ዝተመረፀ እዩ እናተነገረ ዝርከብ ክቡራት ተኸታተልቲ እቲ ሞንጆሪኖ ወይ ከዓ ፈትረወልቂ ገብረ እግዚኣብሄር ድማ ናይ ፖለቲካ ሓላፊት ከም ዝገበርዋ እዩ ብዙሓት እቲ ኣብ ትግራይ ዝካየድ ዘሎ ፖለቲካዊ ስጉምትታትን ምንቅስቃሳትን ብሞንጆሪኖ ይካየድ ከም ዘሎ እዩ እናተነገረ ዝርከብ ክቡራት ተኸታተልቲ ኣብ ሰዓት እዚ ብዙሕ መነጋገር ኮይኑ ዘሎ ድማ እቲ ዶክተር ደብረፅዮን ኣቦ ወንበር ናይቲ ካውንስል ምዃኑን ታደሰ ወረደ ድማ ምክትል ኣቦ ወንበር ምዃኑን እዩ እቲ ብጣዕሚ መነጋገር ኮይኑ ዘሎን እቲ ታደሰ ወረደ ድማ ምንም ዓይነት ዓቕሚ ክህልዎ ከም ዘይኽእል ገይሮም ሰሪሖም እዮም ዝብል ሓደ ጥርጣረታት እውን ከም ዘሎ ንሱ እውን ባዕሉ ከም ዝገለጾ ኣነ ዝፈልጦ ነገር የለን ኣብዚ ዝውሰን ውሳነታት ድማ ንዓይ ዘጠቓልል ኣይኮነን ካብዚ ኣነ ወፃኢ እየ ክብል እዩ መወኪሩ ዘሎ ክቡራት ተኸታተልቲ ክንቅፅል ከለና ከዓ ኣብርሃም ተኸስተ ናይ ዲፕሎማስያዊ ሓላፊ ከም ዝገበረዎ እዩ ዝነገር ዘሎ እቲ ዓብይ ተቃውሞ ናይ ጀነራል ታደሰ ወረደ ድማ ኣብዚ ዝጅምር ክቡራት ተኸታተልቲ እቲ ናይ ዲፕሎማሲ ስራሕቲ ዝበሃል ኣብ ክልል ኮይና ምንም ዓይነት ናይ ዲፕሎማሲ ስራሕቲ ክንሰርሕ ስለ ዘይንኽእል ናይ ኣብርሃም ተኸስተ ናይ ዲፕሎማስያዊ ሓላፊ ዝብል ሽመት ከም ዘይተቐበሎን ኣብ ክልል ኮይንካ ድማ ምንም ዓይነት ናይ ዲፕሎማስያዊ ስራሕትታት ክትሰርሕ ከም ዘይትኽእልን እዚ ድማ ኣንጻር ናይ ሕገ መንግስቲ ናይ ኢትዮጵያን ኣንጻር ሕጊ ናይ ኩሉ ናይ ሃገርናን ከም ዝኾነን ከም ዝገለጸሎምን እዩ ዝዛረብ ዘሎ ዶክተር ጀነራል ወዲ ወረደ ማለት እዩ ክቡራት ተኸታተልቲ እዚ ብጣዕሚ ዘገርም እዩ እቲ ጀነራል ወዲ ወረደ ዘለዎ ካውንስል ከምዚ ኢሉ ክቃወሞ ዝኽኣለ ድማ እቲ ኣብ መንጎም ዘሎ ፍልልይ ሕዚ እውን ኣብ ዓብይ ደረጃ ከም ዝበፅሐን ብጣዕሚ ከም ዝሰፍሐን እቲ ምፍጣጥ ድማ ቀፂሉ ከም ዘሎን ስለ ዝነገረሉ ዘሎ እዩ ክቡራት ተኸታተልቲ እቲ ሙሉእ ትሕዝቶ ብኣምሓርኛ ናይ ኣምሓርኛ ቨርዥን ኣብ ኣውራምባ ታይምስ ወይ ከዓ ከይድኩም ብኣምሓርኛ ክትከታተልዎ ትኽእሉ ኢኹም ክቡራት ተኸታተልቲ እዚ ከምዚ ኢሉ ንሃለዎ ከዓ ካብ ፍስሃ ማንጁስ እቲ ዋና ናይ ህወሓት ደጋፊ እዩ ተባሂሉ ዝገልፅዎ ድማ ናይ ፀጥታ ሓላፊ ከም ዝተገብረን መጀመርታ ግን ካልእ ጀነራል ውድንቤተይ ክኸውን ከም ዘለዎን እዩ ተነጊሩ ነይሩ እንተኾነ ግን ክሳብ ሕዚ እቲ ጀነራል ፍስሃ ማንጁስ ከም ዘሎ እዩ እናተነገረ ዝርከብ ድሕሪ ዝተወሰነ ግን ሕዚ እውን ጀነራል ውድንቤተይ ክቕበሎ ከም ዝኽእል እዩ እቲ ዝወፅእ ዘሎ ሓበሬታታት ዘመላኽት ዘሎ ክቡራት ተኸታተልቲ ክንቅፅል ከለና ከዓ ካብ ሰራዊት ብዓብይ ደረጃ ዓበይቲ መሪሕነት ደረጃ ተጠቃሊሎም ቀሪቦም ዘለዎ ኣብዚ ካውንስል እዚ ድማ ጀነራል ጆን መዲድ ኣሎ ጀነራል ምግበይ ሃይለ ኣሎ ጀነራል ውድንቤይቲ ኣሎ እዚኣቶም ካብቶም ዓበይቲ ናይ ሰራዊት ኣዘዝቲ ዝበሃሉ ዓብይ ድርሻ ዝዋፁን ኣብዚ ካውንስል ኣብዚ 9 ሰባት ዝሓዘ ናይ መፈፀሚ ካውንስል ድማ ዓብይ እጃሞም ዘበርክቱን እቲ ዓበይቲ ውሳነታት ዝውሰን ዘሎ ኣብ ትግራይ ድማ ብናይ እዚኣቶም እውቅና ከም ዝኾነን እዩ እናተነገረ ዝርከብ ክቡራት ተኸታተልቲ ኣብዚ ሰዓት እዚ እቲ ዋና መፈላለዩኦም ዘሎ ኩነታት ድማ እቲ ኣብ ልዕሊ ታደሰ ወረደ ናይ ዘይምትእምማን ሽግር ከም ዘሎ እዩ ዝንገር ዘሎ ታደሰ ወረደ እቲ ምንም ዓይነት ከምዚ ዓይነት ነገራት ክፍፀም ከም ዘይደልን ምንም ዓይነት ካውንስል ክህሉ ከም ዘይደልን እዩ ተናጊሩ ዘሎ እቲ ውሳነ እውን ነዙይ ዝምልከት እዩ እቲ ውሳነ እውን እንታይ ዓይነት ውሳነ ከም ዝወሰነ እውን ክነግረኩም እየ ክቡራት ተኸታተልቲ ተኾነ ግን እዚ ካውንስል ዝበሃል እዚ ግን ሕዚ እውን ነቲ ፖለቲካዊ ምህዳር ናይ ትግራይ የውድቆን የፍርሶን ከም ዘሎ እዩ ተናጊሩ ዘሎ ታደሰ ወረደ ኣብ ኣውራምባ ታይምስ ገይሩ ክወፅእ ዝገበሮ ብኣምሓርኛ ክወፅእ ክፍኖ ዝተደልየሉ ምክንያት ድማ ብዙሓት ይገልፅዎ ከም ዘለው ነቲ ናይ ኢትዮጵያ ምምሕዳር ወይ ከዓ ፖለቲካዊ ኣካያይዳ ብዝለዓለ ደረጃ ድጋፍ ንምርካብን ኣብይ ኣሕመድ ድማ ንዚ ከይቅየሞን ምንታን እዩ ዝብሉ ናይ ተዛእኑን ዘለዉ ክቡራት ተኸታተልቲ
ዝኾነ ኮይኑ እቲ ናይ ትግራይ ፖለቲካ እዚ ይመስል እቲ ኣብ ትግራይ ዘሎ ናይ ሕወሓት ኣከያይዳ ድማ ሕዚ እውን ንዓይ ዝምልከት ኣይኮነን እቲ ኣብ ትግራይ ዝፍፀም ዘሎ ዓበይቲ ውሳነታት ዝውሰኑ ዘሎ ውሳነታት ድማ ካባይ እውቅና ወፃኢ እዮም ብምባል እዩ ነዚ ተቃዊሙ ዘሎ ክቡራት ተኸታተልቲ ጀነራል ታደሰ ወረደ ማለት እዩ እዚ ክብል ዝኻለ ጀነራል ታደሰ ወረደ ድማ ሕዚ እውን እቲ ዘፈሓፍሖም ዘሎን ኣብ መንጎኦም ተፈጢሩ ዘሎ ሓጓፍን ተኸቲሉ ናይ ስልጣን ኣረክብ ዝብል ሕቶ ከም ዝበፅሖን እዩ ዝነገር ዘሎ ክቡራት ተኸታተልቲ እቲ ናቱ መልሲ ድማ ኣብዚ ነገር እዚ ሕዚ እውን ትግራይ ኣነ ከም ፕሬዚዳንት ከገልግል ኣይከኣልኩን ከም ፕሬዚዳንት ኮይነ ሽም ጥራይ ዘለና እምበር ኣብ ትግራይ ዝፍጠሩ ዘለዉ ዝውሰኑ ዘለዉ ውሳነታት ኣነ ኣይውስኖምን ናተይ ኣፍልጦ ኣይብሎምን ክብል እዩ መሊሱ ዘሎ ንኣብነት እኳ ክንርኢ ከለና እቲ ናይ ዝሓለፈ ናይ ቅድሚ ትማሊ ዝወፀ ብዛዕባ ፌደራል መንግስቲ ንኣርሚ 70 ናይ ዲዲአር ፕሮግራም ኣካይዱ ዝብል ዜና ተሰራጭ ነይሩ እሱ ድማ ናይቲ ፌደራል መንግስቲ ዝገበሮ ዜና ዝሰርሐሉ ፖለቲካዊ ሽጣራ ድማ ያው እቲ ናይ ትግራይ ናይ ፀጥታ ቢሮ ትረር ዝበለ መልሲ ሂቡ ነይሩ እቲ መልሲ ንሱ እውን ጀነራል ታደሰ ወረደ ከምዘይፈልጦ እዩ ሕዚ እውን ተናጊሩ ዘሎ ካብ ናይ ጀነራል ታደሰ ወረደ እውቅና ወፃኢ በቲ ካውንስል ዝብልዎ ንሳቶም ብኡ ውሳነታት ዓበይቲ ውሳነታት ይውሰኑ ከም ዘለውን እዩ እናተነገረ ዝርከብ ክቡራት ተኸታተልቲ እዚ ስዒቡ እዩ ሕዚ እቲ ኣብ ትግራይ ጀነራል ታደሰ ወረደ ወሪዱ እዩ ካብ ስልጣን የለን ሕወሓትም ሒዞሞ ዘለው ገለመለ ዝበሃል ዘሎ ወረታት እውን ካብዚ ዝተበገሰ ከም ዝኾነን እዩ እዚ ሕዚ ዝወፅኡ ዘሎ ሓበሬታ ከዓ ብጣዕሚ ህዝብና ዋዕዋዕ ከብሎ ጀሚሩ ዘሎ ማለት እዩ ክቡራት ተኸታተልቲ በዚ ቢለ ከዓ ናፍቲ ናይ ውሳነ ናይ ጀነራል ወዲ ወረደ ወይ ከዓ ጀነራል ታደሰ ወረደ ክሕልፈኩም ከሎ ከዓ ጀነራል ታደሰ ወረደ ሕዚ ዓብይ ጠንክር ዝበለ መጠንቀቕታ እዩ ኣጠንቂቑ ዘሎ ንሱ እውን እንታይ እዩ እቲ ውሳኑ ዝምልከት ኣነ ምንም ከም ሲቪል ሰብ ኮይነ ናይ ኢኮኖሚ ናይ ንግዳዊ ስራሕተይ ክሰርሕ ይኽእል እየ ከም ስሩዕ ሰብ ኮይነ ክነብር ይኽእል እየ ካብ ትግራይ ክወፅኡ ኢልኩም ግን ከይተሓስቡ ከም ናይ ጌታቸው ረዳ ኣካያይዳ ዝኸይድ ከይመስለኩም ምጭኽኻን እንድሕር ኮይኑ ግን ካሊእ ዓይነት ህልቂት ክመፅእ እዩ ካሊእ ዓይነት ሕማቕ ነገር እውን ክውሰን ይኽእል እዩ ዝብል ነገራት ከም ዝወሰነን ከምኡ ድማ ኣነ ኣብ ስልጣን ናይ ምፅናሕ ባህጊ ኮነ ድሌት ኣይብለይን ግን እንተኾነ ግን እቲ ንስኹም ትኸድዎ ዘለኹም ኣካያይዳ ግን ትክክል ኣይኮነን ኢሉ ከም ዝተቃወመን እዩ ዝንገር ዘሎ ክቡራት ተኸታተልቲ ብዓብዩ ግን እቲ ከምቲ ናይ ጌታቸው ኣካያይዳ ከይዱ ኢልኩም ከይትፅበዩ ኣነ ኣብዚ ሰዓት እዚ ኩሉ ዝፍፀም ዘሎ ነገራት ፈሊጦዮ ኣለኹ እቲ ኩሉ ዘሎ ኣብ ትግራይ ዘሎ ብልሽውና ይኹን እቲ ፅቡቅ ኣካያይዳ ድማ ኩሉ ይፈልጦ እየ ክሳብ ሕዚ ዓቕሊ ገይረ እየ እንድሕሪ ሕዚ ዝመፀ ነገራት ግን ናይ ምጭኽኻን ነገራት እንድሕር ኮይኑ ግን ካሊእ ዓይነት ውሳነ ከስዕብ እዩ ክብል ከም ዘጠንቀቖምን ከምኡ ድማ እቲ ካውንስል ኣቢሉ ዝፍፀም ዘሎ ዝውሰን ዘሎ ውሳነታት ድማ ንዶክተር ደብረፅዮን ገብረ ሚካኤል ረኺቡ ከም ዘዘራረቦን እዚ ካባይ ወፃኢ ካባይ ኣፍልጦ ወፃኢ ትገብርዎ ዘለኹምን ትፍፅምዎ ዘለኹምን ትውስንዎ ዘለኹምን ውሳነታት ኣነ ኣይቕበሎን እዚ ነገር እዚ ሕዚ እውን ክቋረፅ ኣለዎ ጠጠው ክተብልዎ ኣለኩም ተዘይኮይኑ ግን ካሊእ ዓይነት መዘዝ ሒዙ ክመፅእ ይኽእል እዩ ክብል ከም ዘጠንቀቖን ከምኡ ድማ ፍለጡለይ ኣነ ዝፈልጦ ነገር የለን ካብዚ ካውንስል እዚ ኢደይ ኣውፅኡ ኣለኹ ክብል ዘውፅኦ ሓበሬታን ይኮይኑ ዘሎ ክቡራት ተኸታተልቲ እዚ ድማ ብጣዕሚ መግረሚ ኮይኑ ኣሎ ንኣሳስ ዝሓለፉ 11 ኣዋርሕ ከምዚ ዓይነት መፍሕፋሕ ከም ዝነበረን እቲ ሕዚ መፅኡ ዘሎ ድማ ቀስ ብቐስ እናተ ኣጎደ ዝመፀ ኣጓሃር ከም ዝኾነን እዮም ፖለቲከኛታት ዘዋግዑ ዘለዉ ክቡራት ተኸታተልቲ ዝኾነ ኮይኑ ግን እዚ ጀነራል ታደሰ ወረደ ከምዚ ክብል እዩ ሕዚ እቲ መጠንቀቕታ ኣውፅኡ ዘሎ እቲ ውሳኔኡ እውን ነዚ ይመስል ኣነ ዘየለኩሉ ነገራት ክውሰን ከሎ ሕዚ እውን ነዚ ነገር እዚ ሱቕ ኢለ ዝሪኦ ሰብ ኣይኮንኩን ካሊእ ዓይነት ጠንካራ ዝኾነ ውሳነታት እውን ክውስን ይኽእል እየ ተዘይኮይኑ ግን እቲ ካውንስል ዝበሃል ነገር ወይ በኣግባቡ ስርሑ ክሰርሕ ኣለዎ እቲ ናይ ፕሬዚዳንትነተይ ስልጣን ክህበኒ ክኽእል ኣለዎ እዚ ነገር እዚ ካባይ ወፃኢ መግለፂ ኮነ ካሊእ ዓይነት ስጉምታት ክውሰድ ከሎ ግን ካባይ ኣፍልጦ ወፃኢ ስለ ዝኾነ ንዓይ ኣይምልከተንን ክብል እዩ መጠንቀቕቱ ንዶክተር ደብረፅዮን ገብረ ሚካኤል ከም ዝተናገረ ሓቢሩ ዘሎ ማለት እዩ እዚ ኣውራምባ ታይምስ ዝበሃል ብዙሕ ግዜ ብዛዕባ ናይ ታደሰ ወረደ ነገራት ናውፀ እናዘርዘረ ዝፍለጥ ኣውራምባ ታይምስ ነዚ ነገር እዚ እውን ብከባቢ 26 ደቂቃ ዝኣክል ኣውፅእዎ ኣሎ ንዑ ከይድኩም ብዘጋጣሚ ክትሰምዖን ብኣምሓርኛ ድማ ዝበለፀ ክትሰምዑ ከም ትኽእሉን ክሕብረኩም ይደሊ ክቡራት ተኸታተልቲ እዚ ምድላው እዚ ናብ ኩሉ ህዝብና ንክበፅሕ ግን ላይክ እና ሼር ምግባር ከይትርስዑኩም ድማ እዚ ምድላው እንተፈቲኹሞ ቤተሰብ ኩኑ ሳብስክራይብ ምግባር እውን ኣይትረስዑ ማለት እዩ ክቡራት ተኸታተልቲ እቲ ኣብ ትግራይ ዝፍፀም ዘሎ ፖለቲካዊ ደልሃምት ዝበሃል እቲ ሕማቕ ዝበሃል ግዜ ግን ሕዚ እውን በፂሑ
ከም ዘሎን እቲ ፖለቲካዊ ተርምስና ናይ ትግራይ ይቕፅል ከም ዘሎን ጀነራል ታደሰ ወረደ ድማ ከምዚ ዓይነት ውሳነ ከም ዝወሰነን እዩ እናተነገረ ዝርከብ ኣነን ሎማዓንቲ ዝነበረ ንምድላው ኣብዛዚም ኣለኹ እዚ ምድላው እንተፈቲኹምዎ ከዓ ሼር ላይክ ሳብስክራይብ ምግባር ከይትርስዑ ክቡራት ተኸታተልቲ ምእንታን እዚ ማሕበረሰብና ኩሉ ምእንታን ብቲ ሓበሬታ እዚ ምእንታን ክፈልጦ ማለት እዩ እቲ ኣብ ትግራይ ዝፍፀም ዘሎ ነገራት እቲ ፖለቲካዊ ሸርሒት ፖለቲካዊ ድስካለ ካብዚ ዝጀመረን ከምዚታት ስለ ዝኾነን ማለት እዩ እቶም ኣብ መንጎ ህወሓትን ኣብቲ ግዝያዊ ምምሕዳርን ዘሎ ህልኽን ምትፍናንን ድማ ሕዚ እውን ናብ ዝለዓለ ደረጃ በፂሑ እቶም ናይ ኣዘዝ ሰራዊት እውን ኣብኡ ከም ዘለዉ ስለ ዝንገረሎም ነዚ ስዒቡ ብዙሕ ደስ ዘይብሉ ወረታት እናሰማዕና ኢና ንርከብ እቲ ኣነ ክመሓላልፎ ዝደሊ ግን ጀነራል ታደሰ ወረደ ሕዚ እውን ኣብ ስልጣን ከም ዘሎን ከም ዘይወረደን ወሪዱ ዝብል ሓበሬታታት ድማ ናይ ሓሶት ከም ዝኾነን እየ በዚ ኣጋጣሚ ክገልፀልኩም ዝደሊ እንተሰሰናዩ ሰሰላሙ ኩሉ ንህዝብና ይኹን ሰሰናዩ ሰሰላሙ የስምዐና ጠጥዕሙ የስምዐና ሰላም